ሰላም ሰላም፣ ኣብ ኩሉ ኩርናዓት ትርከቡ ኤርትራውያን፣ ኢየሩሳሌም ሃይለ እየ ካብ ሃገረ ፈረንሳ። ቅዋምና ሰረት ፍትሕን ህላዌናን እዩ፣ ከነተግብሮ ድማ ኢና። ቅዋም ሃገረ ኤርትራ ኣብ ዓንቀጽ 2 ኣብ ትሕቲ ልዕልና ቅዋም ዝብል ኣርእስቲ ከምዚ ዝብል ጽሑፍ ኣስፊሩ ይርከብ። ዓንቀጽ 2 ንኡስ ዓንቀጽ 1። እዚ ቅዋም እዚ መግለጺ ልኡላውነት ህዝቢ ኤርትራ እዩ። ንኡስ ዓንቀጽ 2። እዚ ቅዋም እዚ መንግስቲ ዝምስረተሉን ዝምርሓሉን መሰረታዊ መትከላት የነጽርን ኣቃውምኡን ኣካይድኡን ይውስንን። በዚ ኸኣ ምንጪ ሕጋውነት መንግስትን መሰረት ንምሕላው መሰልን ክብረትን ዜጋታትን ከምኡውን መሰረት ንፍትሓዊ ኣመሓዳድራ ይኸውን። ንኡስ ዓንቀጽ 3። እዚ ቅዋም እዚ እቲ ዝለዓለ ሕግን ምንጪ ናይ ኩሉ ሕግታትን ሃገረ ኤርትራ ስለ ዝኾነ፣ ኣንጻር ፊደሉን መንፈሱን ዝኸይድ ዝኾነ ይኹን ሕጊ፣ ትእዛዝ ወይ ተግባር ፍሩስ እዩ። ንኡስ ዓንቀጽ 4። ኩሎም ኣካላት መንግስትን ከምኡውን ኩሎም ማሕበራትን ትካላትን ዜጋታትን ነዚ ቅዋም እዚ እሙናት ክኾኑን ክምእዘዙን ኣብ ግብሪ ናይ ምውዓሉ ሓላፍነት ክስከሙን ኣለዎም። ንኡስ ዓንቀጽ 5። እዚ ቅዋም እዚ ኣብ ህዝብን ኣካላት መንግስትን ቅዋማዊ ባህሊ ንምምዕባልን መሰልን ግቡእን ዜጋታት ንምኽባርን መሰረት ይኸውን። ኣብ ኤርትራና ዘይቅዋማዊ ስርዓት ስለ ዘየድልየና፣ እቲ ዘሎ ስርዓት ተኣልዩ ህዝባውን ቅዋማውን መንግስቲ ክንተክል ይግብኣና።